ሰላም ጥዕና ሃበለይ፣ ከመይ ትጸንሑ ፍትዋት ተኸታተልቲ? ኣብ ናይ ሎማዓንቲ ቪድዮና ድማ ኣብዚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታትን ካልኦት እዋናዊ ሓደሽቲ ሓበሬታታትን ብሓባር ብምዃን ክንከታተል ሒዘልኩም ቀሪበ እኒአኹ። ሻዕብያ ጎማ ወሲዱ፣ ጀሪካን ወሲዱ ምናምን ይበሃል። ንሕና ዝወሰድናዮ፣ ናይ ኢትዮጵያ ጀኔራላት ዝወሰድዎ። መከላከያ ሸፋቱ ሒዘ ብቆቦ ክኣቱ እየ ዝብል ውሳነ ወሲኑ። ሰብኣይታ ተንኮሉ ሓንትን ሓንትን ናብ ስልጣን ተሸኪምኩም ኣውፁኒ እያ ከምታ ዝበሉ። ኤርትራን ህንድን ዘተ ከም ዘካየዳ ተገሊጹ። እዚኣቶምን ካልኦትን ናይዚ ዕለት እዚ ካልኦት ሓደሽቲ ሓበሬታታት ብሓባር ብምዃን ክንርኢ ኢና። ሰናይ ምክትታል። ንውስ ደቂ ዓበይቲ ነቲ ቻናል እዚ ሓደሽቲ ለኾንኩም ሰባት ላይክ፣ ሸር፣ ሳብስክራይብ እንዳገበርኩም ጀምርዎ። ንቐጽል። ሻዕብያ ጎማ ወሲዱ፣ ጀሪካን ወሲዱ ምናምን ይበሃል። ንሕና ዝወሰድናዮ፣ ናይ ኢትዮጵያ ጀኔራላት ዝወሰድዎ፣ ኮኔሬላት ዝወሰድዎ፣ መኪና ፅዒኖም፣ መካይን ተይተረፈ፣ ከብቲ ተይተረፈ፣ ኣጣሊ ተይተረፈ፣ እንዳ ሰብ ገዛ እናኣተዉ ዝወሰድዎ ንብረት፣ እንዳ ሰብ፣ ናይ ግለሰብ ገዛ እናሰበሩ፣ እንታይ ማለት እዩ? ሀዚ ሻዕብያ ልቅሑ እዩ ገይሩ። በቃ ሀዚ ካሊእ ሰብ ኣይፈልጦን። ለኣይ ተነገርካኒ ግን ኣብቲኣ ዝገበርናዮ እሱ ደጊምዎ ኣብዚ። በቃ ኣፈላልያ ምናልባት ናይ ሰብ ምሟት በለይ ምሟት እዩ እምበር ቅድሚኡ ሸሸቢት ይኹን ኣብኡ ዝነበሩ ኣብ በረንቱ ዝነበረ ውግእ ኣፍሪስካ ሰቢርካ ዝተረፈ ናይ ሲቪል ገዛ እንዳ ሹቅ እናኣቲኻ እያ ይወሩ ዝነበሩ። ኣነ ኣብኣ ነይረ። እቶም ጀኔራላት እናፃዕኑ እዮም ዝወስዱ። ሽረ ሽራሮ መካዝን ነይሩ፣ መካዝን ናይ ጀኔራላት። በቃ ህዝቢ ሽረ፣ ህዝቢ ሽራሮ ይፈልጦ እዩ፣ ታሪክ እዩ እዚ። መዓት መዓት ካብ ኤርትራ ተፅዕኖ ዝተወሰደ ኣብ በረንቶ፣ ሸሸቢት ኣቲና ዝገበርናዮ ሕማቅ እዩ ነገር። በቃ ኩሎም ጀኔራላት ወሪሮም እዮም። ምናልባት ኤክሰፕሽናል ክህሉ እዮም ሓደ ክልተ። ለምሳሌ በረንቱ ኣቲና ዝተረፈ ኣቕሓ የለን። ኣብ ጾሮና መዓት ሰራዊት እዩ ተወዲኡ ናይ ኢትዮጵያ። ከቢድ ውግእ እዩ ነይሩ፣ ግን ምሕላፍ ኣይከኣልናን። ስለ ጀኔራሊ ሀዚ ሓሊፉ እዩ። እንታይ ነይሩ ናይ ኤርትራ ሰራዊት ተልካኒ ጠንካራ እዩ ነይሩ። ሓቂ ብጣዕሚ ጠንካራ። እዚ ኩሉ ካብ ኢትዮጵያ ዝተሰባሰበ ሰራዊት ብምሉኡ ተቆፃፂሩ ዓቕሚ ሒዙ ተኸላኺሉ እዩ ብምሉ ብምሉ። በቃ ሓስቦ 3 ሚልዮን ምናምን ዝበሃል ናይ ኤርትራ ህዝቢን 100 ሚልዮን ዝብልዎ ናይ ኢትዮጵያ ህዝቢ ሓስቦ ተዋጊኦምስ ምንም ለውጢ ኣየምፁን። ኣብ ጾሮና ምሕላፍ ኣይከኣልናን። እስቲ መን እዩ ጾሮና ሓሊፍና ጎቦታት ወፂና ኣቲና ዝብል? የለን። ብሸሸቢት ይሕሽ ነይሩ ልትወሰነ። ስለዚ እንታይ ልማበለት እዩ ኣብ ውግእ ከቢድ እዩ ነይሩ። ከቢድ መስዋእትነት ከፊልና ኢና። መከላከያ ሸፋቱ ሒዘ ብቆቦ ክኣቱ እየ ዝብል ውሳነ ወሲኑ ይደፍእ ኣሎ፣ ይተኣኻኸብ ኣሎ። እዚኦም ንምንታይ ኢና ነፍልጦም? ንምንታይ ኢና ናብ ማሕበረሰብና፣ ናብ ሕብረተሰብና እነቕርቦም ዝብል ግልፂ ንዓኹም። ህዝብና ክፈልጦ ኣለዎ፣ ዝምልከቶ ኣካል እውን ክፈልጦ ኣለዎ። ነቲ ዝምልከቶ እንሰደሉ ዲቴይል እዩ። ካብቱ ኣብዚ ንሚድያ ይምጥን ኢልና እነቕርቦ ንላዕሊ ዘሎ ዝርዝር ንዝምልከቶ ኣካል ኢና ንሰደሉ። ነገር ግን ህዝብን መንግስትን ናይ መንግስቲ መሓውራትን ኩሎም ብጣዕሚ ኣዌር ኮይኖም ክፅበዩ እንድሕር ኮይኖም ናይ ግድን ሚድያ ክሰርሖ ዘለዎ ብግዚኡ ክሰርሕ ይኽእል ኣለዎ እዩ። ናይ ኢትዮጵያ ሰራዊት ብቆቦ ከባቢ፣ ካብ ቆቦ ጥራሕ ተይኮነ ካብ ላሊበላ፣ ካብ ላስታ ላሊበላ ሒዙ እስካዕ ናይ ዓፋር ከባቢ እዩ። ግን ማእኸሉ ቆቦ ዝገበረ ከም ዝኸውን እዩ ዝሕበር ዘሎ። ሸፋቱን ናይ ኣምሓራ ሓይልታትን ሒዘ ክኣቱ እየ እዩ ዝብል። መከላከያ ከም ዘለዎ ኣብቲ ከባቢ ኣርባዕተ እዝ ኣለዋ፣ ብዓፋር ክልተ፣ ብኣምሓራ ክልተ። እዚአን ኣርባዕተ እዚ ሸሽዱሽተ ኣርምታት ኣለወን። ሸሽዱሽተ ኣርሚ ክብል ከለኹ፣ ሕዝቲ ኣርባዕተ ዝብሎ ዘለኹ ኣብ ቅድሚት ዘሎ እምበር ብድሕሪት እውን እኒዋ እንድየ። 12 እዚ እዩ ዘለዎ ጠቕላላ፣ ብዘይ ሸፋቱ፣ ናይ ባዕልና ሸፋቱን ብዘይ ናይ ኣምሓራ ሓይልታትን 12 እዚ ኣለዎ። መበል 12 መካናይዝድ ዝበሃል እዚ እዩ። ሾማ ኣብደታ ዝበሃል ጀነራል ዝመርሖ። ስለዚ እተን ኣርባዕተ ኣብ ቅድሚት ዘለዋ ሽዱሽተ፣ ጠቕላላ 24 ኣርሚ ፕላስ ሸፋቱ ዓፋር ዘለዉ፣ ብሰቆጣ ዘለዉ ሸፋቱ፣ ድሕሪኡ እውን ናይ ኣምሓራን ናይ ዓፋርን ሓይልታት እውን እኒኦም። እቲ ናይ ዓፋር ሓይሊ ቁሩብ ፅንሕ ኢልና ክንመፆ ኢና ኣብ ካሊእ መደብ፣ ምክንያቱ ካሊእ እውን ይበሃል ስለ ዘሎ። እቲ ናይ ኣምሓራ ሓይሊ ግን ኣብዚ እውን ክንሪኦ ኣለና። ኣምሓራ ነንባዕሉ የባልዖ ከም ዘሎ ኣብይ ኣሕመድ ኩልና ንፈልጦ እዩ። ኣድማ ብተናን ፖሊስን ምልሻን ተኣኪቦም ምስ ናይ ባዕሎም፣ ምስ ደቆም፣ ምስ ወለዶም፣ ምስ ፋኖ እዮም ዝገጥሙ ዘለዉ። እዚ ህዝቢ ኣምሓራ፣ ኣምሓራ ከጥፍእ እየ ኢሉ ኣብይ ኣሕመድ ፈኪሩ እዩ ክብሎ ከሎ ታየ ደንደኣ እዚ ማለት እዩ። ኣምሓራ ከመይ ይጠፍእ ከም ዘሎ ኣብ ጎጃም ዘሎ ኣብ ሰሙን እዚ ሙሉእ ዝካየድ ዝኒሄ ሓያል ናይ ጎጃም ውግኣት እዚኣቶም ጥሒሰ ንትግራይ ክሓልፍ እየ እዩ እቲ ትርጉሙ። ነገር ግን ብጣዕሚ ንባዕሎም ውሉ ዝገብርሉ ዘለዉ እዩ። ኣምሓራ ግን ከመይ የጥፍኦ ከም ዘሎ ረኣዩ። ኣድማ ብተናን ካሊእ ከዓ ዘስልጠኖም ናይ ኣምሓራ ምልሻን ዝተወሰኑ ሸፋቱ ናይ ባዕልና እውን ዘስልጠኖም ኣለዉ። ቆቦ ከባቢ ሓላዊ ኢሉ ማለት እዩ። ብቆቦ ናብ ራያ ከባቢ ናይ ደቡብ ትግራይ ሓላዊ ዘብ ኢሉ ዘስልጠኖ ኣሎ። እዚኣቶም ሒዙ ክኣቱ እዩ ዝብል ዘሎ። እቶም 24 ኣርሚ ንብሎም ዘለና ፕላስ ሸፋቱ ትግራይ፣ ከምኡ እውን ናይ ኣምሓራ ሓይልታት ሒዙ ክኣቱ ይብል ኣሎ። እንታይ እዮም ዝብሉ እቶም ገምጋማት? ኣብ ትግራይ ዘሎ መንግስቲ ይኹን ዋላ እቲ ህወሓት እውን ዘርእዮም ወይ ከዓ ዝካየዱ ኮንፈረንሳት ገለመለ ኣለዉ ንሪኦም ዘለና። ንሳቶም ሕዚ ክዳሎ ከም ዘለዎ፣ ክምክት ከም ዘለዎ፣ ግዝኣቱ ክምልስ ከም ዘለዎ፣ ክሓብር ከም ዘለዎ፣ ወይ እውን ብልፅግና መንግስቲ ብሓይሊ ተዘይኮይኑ ብሰላማዊ መንገዲ ግዝኣት ክምልስ ኣይኽእልን ዝብል ቅዋም ንርኢ ይንፀባረቕ ኣሎ። ስለዚ ናብዚ ክመፅእ እንከለኹ ሕዚ ኣብ ኣፍ ኩናት ከም ዘለና ኮይኑ እዩ ዝስምዐኒ። ነቲ ሕዚ ዝኒሄ ብጭቡጥ ኩነታት ነዚ ዝኒሄ ብርኪ ዝበፅሕ ሕዚ ሓደ ሓደ ኣካላት በተለይ ናይ ኢትዮጵያ ሚድያታት ናይ ትግራይ ሓይሊ ኣብ ቀረባ መዓልቲ ኩናት ክጅምር እዩ፣ ከምዚ ክገብር እዩ እናበሉ ዝተፈላለየ ተረኽ ክፈጥሩን እቲ ኩናት ካብ ትግራይ ናብ ኢትዮጵያ ይኸድ ከም ዘሎ ከርእዩን ዝፍትኑ ኣካላት ኣለዉ። ኣነ ናተይ ቅዋም ኣብዚ ዘለኒ ሓደ ትግራይ ን3 ዓመት ተጓዕፂፃ፣ ግዝኣታ ተመንጢላ፣ ድከቱ ዝርኢ ዝነበረ ህዝቢ፣ ብፖሊሲ ደረጃ እውን ኣብ ልዕሊኡ ፅንተት ዝፍፀሞ ዝነበረ በጀት፣ ነዳዲ፣ ካልኦት ጉዳያት ተኸልኪሉ ኣብ ዓዱ ናብ ዓዱ ናብ ተከዘ ኣብ ምዕራብ ትግራይ ዘሎ ትግራዋይ ናብ ትግራይ ከይሰግር፣ ኣብ ትግራይ ኣብ ሸራሮ ዘሎ ትግራዋይ ናብ ሑመራ ከይሸግር፣ ክልቲኡ ትግራዋይ እኮ ከይራኸብ ክላሽ ሒዙ ዝሕልዎ ዘሎ ኣብ ዓዱ ምንቅስቃስ ዝኸልኦ ናይ ብልፅግና እዩ። ስለዚ ትግራዋይ ዝገብሮ ዝኾነ ዓይነት ቃልሲ ናይ ህልውና ቃልሲ ስለ ዝኾነ ትግራዋይ ክላሽ ኣልዒሉ ሕዚ እንተዝቃለስ እውን ዝኾነ ትግራዋይ ግዝኣቱ ክምልስ መንነቱ ክዕቅብ ፍልፍሉ እውን እቲ ማእኸል ዓዲ ዘሎ እዩ። እንተዝገብር እውን ንዓይ እዚ ኩናት እዩ ወይ ከዓ ውግእ ከፊቱ ኢለ ኣየቕምጦን። ምክንያቱም እዚ ኩናት እዚ ናይ ህልውና ኩናት ስለ ዝኾነ፣ ፍትሓዊ ኩናት ስለ ዝኾነ። ንምንታይ ዳ ኢኹም ዝብል ዘሎ? ሰብኣይታ ተንኮሉ ሓንትን ሓንትን እያ። ናብ ስልጣን ተሸኪምኩም መውፁን እያ ከምታ ዝበልኩም። ንኣቲ ኢና እውን ኮይሉ። ኣነ ዓብዪ ተስፋ ኣለኒ። ምክንያቱ ፖለቲካሊ ተሳዒሩ እዩ። ኣንቶ ደጋፊ ይገልጾ ነይሩ። እቲ ናብ ትግራይ ዘሎ ሓይልማ ተሳዒሩ እዩ። ሓይልና ምጥርናፍን ምውቃዕን ተሪፉና እምበር ክንኣቱ ንኽእል ኢና ኢለ እየ ዝኣምን። ሓደ ፖለቲካሊ ስዒርናዮም ኢና። ተወዲብና ምድፋእ እዩ ተሪፉና ዘሎ። እዚኣ ብሓዝ ብጣዕሚ ክተድሊ እያ። ምክንያቱ ደው ዝብልሉ ናይ ፖለቲካ ኣጀንዳ የለን። ነዚ እዚ እናተባሃለ ውዒሉ የቐንየለይ። ኣነ ፖለቲከኛ እውን እዩ ዝመስለኒ ነይሩ ፃድቃን። ፖለቲካ እውን ዝፈልጥ ኣይኮነ። ፖለቲካሊ ተሳዒሩ እዩ ኢሉ። ፖለቲካሊ ምስዓር ማለት ካብ ህዝቢ ምንፃል እዩ ንዓይ። ካብ ህዝቢ ተነፀለ ፖለቲከኛ ፖለቲካሊ ተሳዓረ እዩ። ንዓይ ከምኡ እዩ። ካሊእ ትርጉም እንተሃልይዎ ርድኡኒ። ፖለቲካሊ ተሳዓረ እንዲ ፓርቲ እዚ እዩ፣ ፖለቲካሊ ተሳዓረ እንዲ ሰብ እዚ ክብል እንድሕር ኮይነ ካብ ህዝቢ ዝተነፀለ እዩ ሰብ እዚ፣ ፓርቲ እዚ እየ ዝብል ዘለኹ። ካብ ህዝቢ ዝተነፀለ ሰብ እንተሃልዩ ኣብ ታሪክ ትግራይ ካብ ህዝቢ ሙሉእ ብሙሉእ ካብ ህፃን እስካዕ ሽማግለ ዝፀልኦ ዘባረሮ ሕልንኡ ሕፅብ ኣቢሉ ዝደርበዮ ሰብ እንተሃልዩ ፃድቃን እዩ። ንፃድቃን ከም ሰብ ዝቆፅር እንተሃልዩ ኣነ ክወራረድ ይኽእል እየ። ፃድቃን ዝበሃል ሰብ ከም ትግራዋይ እሞ ግደፍዎ፣ ከም ሰብ ምርኣይ እውን ክኸብዶ ኢሉ እዩ ህዝቢ ትግራይ። ሰይጣን ገይሩ እዩ ዝቆፅሮ። ቁራፅ ሰይጣን ገይሩ እዩ ዝቆፅሮ። ሰይጣን ትርጉም ዘለዎ ኣይኮነን፣ ተንኮል ኣለዎ። ተንኮሉ ግን ተሳኺዑ ኣይትፈልጥን። ኣብዚኣ ይሰርሓ ትፈርስ፣ ኣብዚኣ ይሰርሓ ትፈርስ። ዘለኣለሙ ሰብ ከውድቕ፣ ወዲ ሰብ ከውድቕ፣ ህንፃ እግዚኣብሄር ከፍርስ ኣብ ኩሉ ሓዊ ምስ ኣጎደ እዩ። ትግራዋይ ከፍርስ ኣብ ኩሉ ሓዊ ምስ ኣጎደ ትርእይዎ ፃድቃን እዩ። ከምዚኣ እዩ ዝርእዮ። ዝኸሰረ፣ ፖለቲካሊ ዝተሰዓረ፣ ዘለኣለሙ ክሳራ ዝኾነ ሰብ እንተሃልዩ እዚ እዩ ፃድቃን ማለት። ስለዚ ኣይፈለጦን ኣይተረድኦን። እዚዩ ዘይርዳእ መንእሰይ እንተሃልዩና ፀገም እዩ። ዋላ ሓደ ይኹን። እዚ ተረዲእኹም ዓድና ክነድሕን ክንክእል ኣለና እዩ። ህወሓት ኣብ ዝካየዶም መድረኻት እውን ዘልዕሎም ዝቐነየ ሓሳብ ሓደ ግልፂ ዝገበሮ ነገር እንታይ እዩ? ናይቲ ኩናት ዕላማ ስርዓት ምቕያር እዩ። ኣብ ኣዲስ ኣበባ ከይድካ ስርዓት ቀይርካ፣ ድሕሪ ስርዓት ምቕያር ከ ትግራይ ሲ ተረባሒት ድያ? ካብ ኩናት ከ ክትተርፍ ድያ? እንታይ እያ ክትደሊ? ኣዲስ ኣበባ ከይድካ ስርዓት ስለ ዝቐየርካ ድሕሪ ኣብይ ዝመፅእ ስርዓት ከ ብስሩ ከ ንትግራይ ከ እንታይ ዓይነት ሓደጋ እዩ ዘለዎ? ዶስ ከምዚ ዓይነት ናይ ምልልስ በብ10 በብ5 ዓመቱ ተደጋጋሚ እያ ናብ ኩናት እንዳኣተወት ትነብር። እዚ ንክብሉ ከ ናይ ትግራዋይ ሓሳብ መዓዝ እዩ ተወኪሉ? ካበይ ዝመፀ እዩ እዚ? ማለት ኣነስ ትግራይ ሓራ ተውፅኤ፣ ምዕራብ ትግራይ ሓራ ተውፅኤ፣ ካሊእ ሃገርነት እዩ ዘድልየኒ፣ ስለዚ ናብ ኣዲስ ኣበባ ምኻድ ኣየድልየንን። ኣብ ትግራይ ኮይኑ ውሕስና ከረጋግፀለይ ዝኽእል ሓይሊ እንድሕር ዳ ኣጣይሸ ዓርሰይ ክኽእል እየ ዝብል ግምት ወይ ከዓ ሃገርነት እየ ዝደሊ ቅድሚ ስርዓት ምቕያር ዝብል እምነት እንድሕር ዳ ሃልየኒ ንምንታይ እዩ ሪፕረዘንት ዘይግበር? ንምንታይ እዩ ክትዕ ዘይግበር? ንምንታይ እዩ ብሄራዊ ዋዕላታት ዘይግበሩ ዝብል ሓሳብ እዩ ዝልዕል ዘሎ። እሞ ንምንታይ እዮም ከ ዝውስንና? ኣብቲ ሞት ሞት ክኾን ከሎ ናይ ሓባር፣ ኣብቲ ምውሳን ኣብቲ ስልጣን ክኾን ከሎ ከ ንበይኖም? እዚ መዓዝ እዩ ጠጠው ክብል ዝብል ከም ትግራዋይ እንድሕር ደኣ ተቃውሞኻ ይኹን ደገፍካ ዘይትገልፀሉ መድረክ እንድሕር ዘይሃሉ ንምንታይ እዮም እዞም ሰባት እዚኣቶም ዕድልካ እንዳወሰኑ ክነብሩ? ትማሊ ንዘኽሰሩና ይኹን ንዘዕወቱና ይኹን ብዘየገድስ ነቲ ሕዚ ዘለናዮ ብርኪ ንክንበፅሕ ሓላፍነት ዝወስዱ ኣካላት ትማሊ ዝገበርዎ ምንቅስቃስ ዘይተሓተቱ፣ ተሓታትነት ዘይብሉ፣ ሕዚ እውን ፅባሕ ንግሆ ክንደይ ምስ ከሰርና ኢና ይኣኽለኩም ክበሃሉ፣ ማለት መዓዝ እዩ ደው ክብል ዝብል ነገር እኮ መሰረታዊ ሕቶ ዘለዎ ይመስለኒ። ማለት ብመስዋእቲ ደቂ ህዝቢ ኢና፣ ብመስዋእቲ ዕሸላት ተጋሩ ኢና ንዛረብ ዘለና። ስለዚ እዞም ዕሸላት እዚኣቶም ክስውኡ ከለዉ ንምንታይ፣ መን እዩ ከ ክሕተተሎም፣ እንታይ እዩ ከዕጨኦም ዝብል ነገር ብስሩ ትግራይ ክብሉ ከለዉ ኣየነይቲ ትግራይ? ናይ መን ትግራይ? ናይቶም ሰበ ስልጣን፣ ናይቶም ኣብ መሪሕነት ተቐመጡ፣ ብዝኾነ ኣጋጣሚ ኣብ መሪሕነት ተቐመጡ ኣካላት ንሶም ዝውስኑሎም ጥራሕ? ንሕና ከምቲ ፕሮፌሰር ዓንቶ የልዕሎ ነይሩ፣ ማለት ንሕና ከም ተጋሩ ብስሩ ኣነ ክንፈ ፕሮፌሰር ከም ተጋሩ ዲና ንረአ ወይስ ከም ዝኾነ ኣቕሓ ኣብ ዝኾነ ቦታ ክደልዩና ከለዉ ይወስዱና፣ ዘይክደልዩና ከለዉ ዝድብሩና ዓይነት ነገር እምበር ናትካ ቫልዩ ዘይግበረሉ መንገዲ ሲ ንምንታይ ኢኻ ንስኻ ኣቲኻ ትድግፍን ትቃወምን? ኣበይ መን ክዕድል ሂቡካ ዝብል ነገር እዩ ትሕቶ መስለንና። ከምዚ ዓይነት ንምንታይ ኢና ዕድል ንህብ? ንምንታይ ኢና ሕዚ ኣብቲ ከይዲ ንሱ ነሳስ? ኤርትራን ህንድን ዘተ ከም ዘካየዳ ተገሊጹ። ሚኒስተር ጥዕና ወይዘሮ ኣምና ኑር ሑሴን ምስ ኣምባሳደር ህንዲ ራጂ ከማል ተራኺባ ከም ተዘራረበት ተገሊጹ። ኣብቲ ኣብ መንጎ ክልቲኡ ወገናት ዝተኻየደ ርክብ ንናይ ክልቲኡ ወገን ዕቤትን ምትሕግጋዝን ምዃኑ እውን ተገሊጹ ኣሎ። ኣብቲ ዝተኻየደ ዘተ ኣብ መንጎ ኤርትራን ህንድን ዘሎ ናይ ነዊሕ ግዜ ዝምድና ንምድልዳል፣ ብፍላይ እውን ኣብ ዓውዲ ጥዕና ንዘሎ ናይ ክልቲኦም ምትሕግጋዝ ንምምዕባል ንምስፋሕ ኣብ ዝከኣለሉ ዝተፈላለዩ ነጥብታት ብዕምቆት ከም ተዛተዩ እውን ተነጊሩ። ኣምባሳደር ማሲንጋ ኢትዮጵያ ኣብ ቀርኒ ኣፍሪቃ ዘለዋ ጽልዋ ልዑል ከም ዝኾነ ገሊጹ። ኣብ ዞባ ቀርኒ ኣፍሪቃን መላእ ኣፍሪቃን ናይ ኢትዮጵያ ተራ ልዑል ምዃኑ ኣምባሳደር ኣሜሪካ ኣብ ኢትዮጵያ ኣብ ዝሃቦ መግለጺ ሓቢሩ። እቲ ኣምባሳደር ኣብ ሲምፖዚየም ኮሚኒኬሽን ኣፍሪቃ ኣብ ኣዲስ ኣበባ ኣብ ዝሃቦ መግለጺ ነቲ መደረ ዘስምዐ ኮይኑ፣ ንተራ ኢትዮጵያ ኣብቲ ከባቢ ምግላጹ እውን ክፍለጥ ተኻኢሉ ኣሎ። ኢትዮጵያ ኣብቲ ዓለማዊ መድረኽ ተመሪጻ መደባት ክተካይድን ክትመርሕን ምምራጻ ዓቢ ዓወት ምዃኑ ዝሕብር እቲ ኣምባሳደር፣ ኢትዮጵያ ዓለማዊ መደባት ኣብ ምእንጋድ ዘለዋ ዓቕሚ ደጊማ ምርግጋጻ እውን ሓቢሩ። ናይ ኣሜሪካ ኣምባሳደር ኣብ ኢትዮጵያ ዝኾነ ኤርቪ ማሲንጋ ንናይ መንግስቲ ኢትዮጵያ መደባት ንምትግባር ናብ መቐለ ገይሹ ምንባሩ ፕሬዚዳንት ክልል ትግራይ ዶክተር ደብረጽዮን ምግላጹ ይዝከር። እዚ ከምዚ ኢሉ እንከሎ ድማ ኣብ መንጎ ፊልድ ማርሻል ብርሃኑ ጁላን ጀነራል ዳግቪን ኣንደርሰን ርክብ ከም ዝተኻየደን እቲ ዝተኻየደ ርክብ ድማ ንናይ ኣሜሪካን ኢትዮጵያን ዝምድና ከም ዝሕይሎ ተገሊጹ። ንናይ ክልቲአን ሃገራት ናይ ሓባር ናይ ጸጥታ ኩነታት ንምዕባይ ኣብ ቅድሚት ዝስራዕ ምዃኑ ዝገለጹ እቶም ሰበ ስልጣን ናይ ኢትዮጵያን ናይ ኣሜሪካን ዝምድና ንምሕያል ዝዓለመ ርክባት ምዃኑ እውን ገሊጾም። ናይ ኢትዮጵያ ሚድያታት ከም ዝገለጽዎ ክልቲአን ሃገራት ወተሃደራዊ ምትሕብባር ዘካየድሉ ሃዋህው ክፍጠር ንነዊሕ ዝዓለመ ሓባራዊ ራእይ ዝውንን ዝምድና ክህሉ ወሳኒ ምዃኑ እውን ካብቶም ናይ ፌደራል መንግስቲ ሚድያታት ዝተረኸበ ሓበሬታ ኣረጋጊጹ።